بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه وسلم تسليما كثيرا. ክቡራት ሰማዕትና፣ السلام عليكم ورحمة الله وبركاته ንብለኩም። ትሕዝቶና ብዛዕባ ሰይድና ሙሐመድ ሰለላሁ ዐለይሂ ወሰለም፣ ታሕጓሶምን ሓዘናቶም፣ ከመይ ገይሮም ዝሕጎሱ ነይሮም፣ እንታይ ከ ዘሐጉሶም ነይሩ፣ ሓዘናቶም ከ እንታይ የሕዝኖም ነይሩ፣ ክሓዝኑ ከለዉ መዓልቲ ከ ከመይ ኢሎም ይሓዝኑ ነይሮም። ላኪን ቅድሚ እዚ ትሕዝቶ ናይዚታት ምዝራብ፣ ትማሊ ዳርጋ ምሉእ ኣስላም ብብዝሒ ጸወታ ኩዕሶ ፍራንሳ ብኣንጻር ናይ ኣርጀንቲን ተኻይዱ ንመጨረሽታ ኮባ ናይ ዓለም። ወመብዛሕቱ ኣስላም ምስ ኣርጀንቲን ነይሮም፣ ወይ ከዓ ብዝበለጸ ኣዘራርባ ፍራንሳ ክትወድቕ ደስ ይብሎም ነይሩ። ንምንታይ? ፍራንሳ ጸላኢት ናይ እስልምና ስለ ዝኾነት፣ ወንሰይድና መሐመድ ሰለላሁ ዐለይሂ ወሰለም ትጸልኦም ስለ ዝኾነት፣ ወንሒጃብ ትኽልክል፣ ከምኡ እውን ንመሳጊድ ክንደይ ትዓጹ፣ ወብዙሕ መራክዝ ናይ እስላምያ ኣብ ፍራንሳ እውን ኩሉ ሻዕ ያኒ ኣንጻሮም ትኸይድ ወተጻበሎም። በዚ ምኽንያት እዚ ኣንጻር ናይ እስልምና ስለ ዝኾነት፣ ኩሎም ኣስላም ደስ ኣይበሎምን፣ ያኒ ድሌት ኣይነበሮምን ፍራንሳ ክትስዕር። ወፍራንሳ ተስዒራ ኸዓ ምስቲ ኩሉ ሕማቕ ትገብሮ ክትሕጎስ እያ፣ ወታዕታዕ ክትብል እያ። ብዙሕ ፌስታታት ክግበር እዩ። ካብቲ ፌስታታት ትገብርዎ ኩሉ ሻዕ ንደቂ እስልምና ዘሕርቕን ደጽልእን ስለ ትሰርሕ፣ በዚ ምኽንያት እዚ ብዙሕ ኣስላም ኣይደገፍዋን። ወብሓቂ እዚ ነገር እዚ የዘኻኽረና እኑ ሰይድና መሐመድ ሰለላሁ ዐለይሂ ወሰለም ብዘበን ቁረይሽ ምስቶም ኣህለ ኪታብ ይንዝብሉ ነይሮም፣ ብኣንጻር ናይ ሙሽሪኪን። ከመይ ማለት እዩ? ሕጂ ሙሽሪኩን ምስ ፋርስ፣ ምስቶም ኣህለ ኣውሳን ዝብልዎም ሰብ ናይ ሽርክ ዘለዎም፣ ብዲን ናይ ሰማይ ደይኣምኑ፣ ምስኣቶም ይዝንብሉ ነይሮም በዓል ኩፋር ቁረይሽ ኣንጻር ሰይድና መሐመድ ሰለላሁ ዐለይሂ ወሰለም። ግን በዓል ሰይድና መሐመድ ዐለይሂ ሰላቱ ሰላም እቲ ሃይማኖት ናቶም ካብ ልዕሊ ሰማይ ስለ ዝወረደ፣ ካብ ረቢ ስብሓነ ወተዓላ ስለ ዝወረደ፣ ከምኡ እውን እቶም ክስታን የሁድ ኣህሊ ኪታብ ዝበሃሉ ቀንዲ እቲ ሃይማኖት ናቶም ካብ ረቢ እዩ እውን ወሪዱ። ዳሕራይ ተበላሽዩ፣ ተጸይቑ፣ ከምቲ ዝግባእ ክሕልዎ ኣይከኣሎን። ፈዲን ልእስላም ወሪዱ ነቲ ዲን ናይ ክስታን ነጺግዎ ማለት እዩ። ላኪን ኣብ መንጎ ምውድዳር ክመጽእ እንከሎ ሰይድና መሐመድ ሰለላሁ ዐለይሂ ወሰለም ምስቶም ክስታን ይነብሩ ክኾኑ ነይሮም ማለት እዩ። ሕጂ ረቢ ይብል ኣብ ክቡር ቁርኣኑ፣ ألف لام ميم غلبت الروم في أدنى الأرض وهم من بعد غلبهم سيغلبون في بضع سنين لله الأمر من قبل ومن بعد ويومئذ يفرح المؤمنون بنصر الله ينصر من يشاء وهو الغفور الرحيم وهو العزيز الرحيم። ሕጂ እዚ ኣሊፍ ላም ሚም غلبت الروم፣ ሩም ክስታን እዮም ተሳዒሮም። መን ስዒርዎም? ፋርስ። ሩም ሰብ ኪታብ እዮም። ወፋርስ ሙሽሪኪን እዮም፣ ኣውሳን እዮም። ሕጂ ቁረይሽ ንመን ትፈቱ ነይራ? ንፋርስ። ወበዓል ሰይድና መሓመድ ሰለላሁ ዐለይሂ ወሰለም ከዓ መን ክስዕሩ ደስ ይብሎም ነይሩ? ኣህለ ኪታብ። ንምንታይ ንኣህለ ኪታብ ዘንቢሎም? ሓደ ነገር ዘራኽቦም ስለ ዘሎ፣ እሱ ከዓ እቲ ቀንዲ ኪታብ ናቶም እንጂል ካብ ረቢ እዩ ወሪዱ። ወየሁድ ድማ እቲ ቀንዲ ኪታብ ናቶም ተውራህ ካብ ረቢ እዩ ወሪዱ። ወበዓል ሰይድና መሓመድ ሰለላሁ ዐለይሂ ወሰለም ድማ ቁርኣን ከሪም ካብ ረቢ እዩ ወሪዱ። ሪኢኹም? ሕጂ እዚ መጀመርያ ኣብዚ ስምምዕ ስለ ዘሎ፣ ብድሕሪኡ ፍልልይ ይርከብ። ንዑ እዚ መፅሓፍ ናትኩም ተነፂጊኡ ምሳና ኩኑ ክትብሎም ከለኻ ይኣብዩ ክስታን። ኣይ ንሕና በታ ናህና ኢና ክንከይድ ይብሉኻ። የሬ ድማ በቲ ናቶም ከይዶም 100%። ላኪን ሱብሓነላህ፣ ዓላ ኩሊ ሓል ኣብኡ ይኮነን ዘሎ ዘረባና። ዘረባና ዘሎ፣ ንሳቶም ክስዕሩ እንከለዉ መዓልቲ ብኣንጻር ናይ ሙሽሪኪን ኣስላም ይሕጎሱ ነይሮም። እቶም ሙሽሪኪን ክስዕሩ እንከለዉ ብኣንጻር ኣህለ ኪታብ ኣስላም ይሓዝኑ ነይሮም። ሪኢኹም? ሕጂ ኣብ መንጎ ቁረይሽ፣ ኣብ መንጎ ሰይድና ኣቡበክር ውድድር ተረኺቡ። ኢልዎም ኣቡበክር፣ ተሓጒስኩም ብምስዓራ ሩም ክስታን ኣይትተሓጎሱ ብዙሕ፣ ድሕሪ ቁሩብ ዓመታት ሩም ክስዕሩ እዮም። ሕጂ ክስታን ኢሎሞ እምበኣር፣ ኣብ መንጎናን ኣብ መንጎኻን መርትዖ ንግበር። እዚ እንታይ ዝበሃል? ብዓረብ ራህን ይበሃል። ብትግርኛ ኣላሁ ኣዕለም እንታይ ሽሙ። ኣልሙሂም መርትዖ ገይሮም። መርትዖ ሕጂ ምስኻ እንታይ ይበሃል ቀደም? ያኒ ክትወዳደር ከለኻ፣ ቀደም ይበሃል ነርና ቢምቦም ባክስ። ብክንደይ? ብክልተ። እንካ በል። ጣቅ። ሰለስተ፣ ኸላስ፣ 10 ሳንቲም ትህቦ ወይ 10 ሳንቲም ህበካ፣ ድሕር ናባኻ በፂሓ። እዚ ራህን ይበሃል። ቀደም ራህን ጃኢዝ ነይሩ ብእስልም። ዳሕራይ ረቢ ስብሓን ወተዓላ፣ "إنما الخمر والميسر والأنصاب والأزلام رجس من عمل الشيطان" ኢሉ ረቢ ከልኪልዎ። ሕጂ እምበኣር ኣብዚ ተሰማሚዖም ብክንዲዚ፣ ብክንዲዚ እምበኣር ኣብ ክንደይ ዓመት ንስኻ ትብል ክስዕሩ እዮም። ቁረይሽ ትብል በፍጹም ኣይስዕሩን እዮም። ኣቡበከር ድማ ብል በዛ ኣያ እዚኣ ስለ ረቢ ስብሓን ወተዓላ ዝበለ ክስዕሩ እዮም። ኣቡበከር ርግጽ ኢልዎም ክስዕሩ እዮም። ሕጂ ዘሎ ሽግር ኣብዛ ኣያ እዚኣ ረቢ እንታይ ኢሉ? "في بضع سنين." ብድዕ ኢልካ። ያዕኒ ሰለስተ ድዩ? ሓሙሽተ ድዩ? ትሽዓተ ድዩ? ሸውዓተ ድዩ? ኣይተዛረበን ክቡር ጎይታ። ሕጂ ኣብ ቋንቋ ዓረብኛ ብድዕ ስኒን ክብለካ ከሎ ቁሩብ ዓመታት ማለት እየን። ጠይብ ክንደይ? ሕጂ ኢልካ البضع من ثلاثة إلى تسعة። ካብ ሰለስተ ክሳዕ ትሽዓተ እዩ። ሕጂ፣ ኣሃ፣ እንታይ ትብል ኣቡበክር ኢሎሞ። ኢልዎም ሩም ክስዕሩ እዮም። እሞ መዓስ እዮም ክስዕሩ? ግዜ ሃበና። 3 ዓመት ውሒደን ኢልዎም። እሞ ሽዱሽተ፣ እዚ ትሽዓተ ከዓ በዚሕና ኢሎም። ኣማ ኣብ ማእከልና ሕረ 6 ዓመት ሓርዩ ኣቡበክር። ሪኢኹም? ሕጂ ሰይድና መሓመድ ዓለይሂ ሰላም ኢሎሞ፣ ያኒ እቲ ብድዕሲ ካብ ሰለስተ ክሳዕ ትሽዓተ እዩ። ንምንታይ ንስኻስ እሕጥያጥ ዘይወሰድካ? ወይ ሸውዓተ ምበልካዮም፣ ወይ ትሽዓተ ምበልካዮም፣ ወይ 10 ምበልካዮም። ሽዱሽተስ ውሒደን። ኣልሙሂም 6 ዓመት ሓሊፈን ሩም ኣይሰዓሩን። ኣብ መንጎ እዚ ብድሕራይ ከይዶም ጥብዓን ቁረይሽ እቲ ገንዘብ ወሲዶሞ ካብ ኣቡበክር፣ كما تقول الروايات፣ ወንኣቡበክር ረቲዖሞ ማለት እዮም። ንዓመታ መበል ሻውዓይ መዓልቲ ሩም ስዒሮም። ዳሕራይ ኣቡበክር ኣብ ማእከል መካ ኣትዩ፣ ألف لام ميم غلبت الروم في في أدنى الأرض وهم من بعد غلبهم سيغلبون في بضع سنين፣ ኣብ ሸውዓተ መዓልቲ፣ لله الأمر من قبل ومن بعد ويومئذ يفرح المؤمنون بنصر الله ينصر من يشاء وهو العزيز الرحيم። ወለማዓንቲ ድማ ንሕና ኣርጀንቲን ዝሰዓረት ብኣንጻር ናይ ፍራንሳ ብጣዕሚ ተሓጒስና። ፍራንሳ ክትስዕር ኣይደለናን ነይርና። ንምንታይ እንተ ደኣ ስዒሮም፣ እዚኣቶም ጸላእቲ ናይ እስልምና ስለ ዝኾኑ፣ ጸላእቲ ናይ ሒጃብ ስለ ዝኾኑ፣ ንሰይድና መሓመድ ዓለይሂ ሰላቱ ወሰላም ክጽረፉ ደስ ስለ ዝብሎም፣ ንዲን ኣልእስላም ክውቀስ ደስ ስለ ዝብሎም፣ ብጣዕሚ ትማሊ ብምስዓሮም ብጣዕሚ ተሓጒስና። ኣልሓምዱሊላህ፣ ጸባ ሰቲና ሓዲርና ንብለኩም። እዚ እዩ ኸኣ ويومئذ يفرح المؤمنون بنصر الله። ፈረቢ ስብሓነሁ ወተዓላ ድሕሪኣ ኢሉ ينصر من يشاء وهو العزيز الرحيم። ደጊጋ ክእከድ እታ نهاية الآية ينصر من يشاء وهو العزيز الرحيم ድያ ወላ ينصر من يشاء وهو الغفور الرحيم؟ اللهم صل وسلم وبارك على سيدنا محمد። ያኒ እቲ ዝገርመካ ክቡራት ኣሕዋትና፣ ንሕና ፈተውቲ ኩዕሶ ኣይኮናን። ኩዕሶ ዝፈተወ ክፈቱ ይኽእል፣ ክፃወት ደለየ ክፃወት ይኽእል፣ በቲ ናይ ሸርዒ፣ ያኒ ضوابط ናይ ሸርዕያ ኣቢሉ ናቱ ሪኡ ከብል ይኽእል። ኣማ ሰላትካ ገዲፍካ፣ ተኣሽሙኻ ስራሕካ ገዲፍካ ኩዕሶ ክትርኢ፣ እዚ ሙንከር እዩ። ሙንከር። ኩዕሶኻ ኣማሊእ፣ እዚ ስራሕካ ኣማሊእካ፣ ሰላትካ ኣማሊእካ ተረኣኻ፣ ምንም ሽግር የለን። وهو العزيز الرحيم። الم غلبت الروم في أدنى الأرض وهم من بعد غلبهم سيغلبون في بضع سنين لله الأمر من قبل ومن بعد ويومئذ يفرح المؤمنون بنصر الله ينصر من يشاء وهو العزيز الرحيم። ሹፍ፣ ተመልከት። ينصر من يشاء ኢሉካ። ግዜ ኣሎ፣ ረበል ዓለሚን ነስላም ይዐውቶም ኣብ መንገዱ እንድሕር ጸኒሖም። ግዜ ኣሎ ድማ ነስላም ኣየዐውቶምን እዩ፣ ካብ መንገዱ እንድሕር ፍንትት ኢሎም። ሹፍ፣ في سورة آل عمران ረበል ዓለሚን ርአ እንታይ ኢልና። لذلك እቲ ኩሉ ሻዕ ኣስላም እዮም ኩሉ ሻዕ ክስዕሩ ዝበሃል፣ እዚ ጌጋ እዩ። ጌጋ እዩ። ኣስላም መዓስ እዮም ዝስዕሩ? ኣብ መንገዲ ረቢ እንድሕር ጸኒሖም፣ መንገዲ ናይ ረቢ እንድሕር ሒዞም፣ እወ ረቢ የዐውቶም። ካብ መንገዲ ረቢ እንድሕር ፍንትት ኢሎም፣ ካብቲ ረቢ ዝኣዘዞም እንድሕር ርሒቖም፣ ኩሉ ሻዕ ክስታን ወይ ኩፋር ዓወት ይወሃቡ። ርአ ኣብዚ ሱረት ኣሊ ዕምራን ረቢ እንታይ ይብለና? ተመልከት። قد كان لكم آية في فئتين التقتا فئة تقاتل في سبيل الله وأخرى كافرة فئة تقاتل في سبيل الله ርአ فئة تقاتل في سبيل الله وأخرى كافرة يرونهم مثليهم رأي العين والله يؤيد بنصره من يشاء إن في ذلك لعبرة لأولي الأبصار። ዓጂ ክትፍስር ከለኻ ትግረም ኢኻ። ኢልካ قد كانت لكم آية፣ ኣያ ምልክት፣ መበሰሪ፣ في فئتين፣ ክልተ ፊኣ፣ ያኒ ክልተ ጉሩቦ። فئة تقاتل في سبيل الله፣ ሓደ ጉሩቦ في سبيل الله፣ ምእንቲ ንረቢ ክዕወት፣ ምእንቲ ንሽም ረቢ ልዕል ክብል፣ ምእንቲ ንሽም ረቢ ክሕጎስ፣ ምእንቲ ረቢ ክሕጎስ። ርአ፣ فئة تقاتل፣ ንምንታይ ትዋግኡ ኣለኹም? ምእንቲ ረቢ ክሕጎስ። وأخرى كافرة፣ እታ ሓንቲ ኸኣ ካፊራ፣ ከሓድቲ፣ ከሓድቲ ሓቂ፣ ነቲ ሓቂ ኩሉ ሻዕ ትሕቲ እግሮም ግብር ኣቢሎም ነቲ ባጥል ይዋግኡ፣ ምእንቲ ነቲ ባጥል ክስዕር ኢሎም ይዋግኡ፣ ነብሶም ገንዘቦም ክኸፍሉ፣ ወደቆም ደሞም የፍስሱ፣ ምእንቲ ንባጥል ኢሎም። نسأل الله العافية والسلامة። ሪኻ ድሕራ ኢልካ يرونهم مثليهم رأي العين። ዳሕራይ ኢሉ፣ والله يؤيد بنصره من يشاء. يؤيد بنصره من يشاء. እቲ ሕክማ ናቱ፣ እቲኣቶም في سبيل الله እንከለዉ ሙምኪን ክሰዓሩ ይኽእሉ፣ ኣይዋ፣ ድሕሪ መንገዲ ፍንትት ተኢሎም። እቲኣቶም ድማ ኩፋር ከለዉ ሙምኪን ክስዕሩ ይኽእሉ፣ ሙምኪን ነቲኣቶም መቕጻዕቲ ንክኾኖም። ውዚ ኢኻ እተረኸበ ብዘበን غزوة أحد። ብغزوة أحد በዓል ሰይድና መሓመድ صلى الله عليه وسلم ተሳዒሮም ብሰበብ ሰሓባ ሙኻለፋ ገይሮም። ሕጂ ርአ ተመልከት ክንደይ ሙኻለፋ ገይርና ኣለና ንሕና ኣብዚ ግዜ እዚ። لذلك ኩፋር ንሳቶም እዮም መራሕቲ ናይ መሬት ኮይኖም ተረኺቦም ዘለዉ። ንሕና ንመሬት ዳርጋ 1400 ገዚእናዮ ክንብለኩም ንኽእል። ሕጂ ቅድሚ 100 ዓመት ጥራይ ኺላፋ እስላምያ ወዲቑ። ቅድሚኡ ኩሉ ኣስላም እዮም ዘብሉ ነይሮም። ኣስላም እዮም ዝሓክሙ ነይሮም። ሕጂ እውን ኣስላም ክዕረዉ እዮም፣ ናብ ረቢ ክምለሱ እዮም። ረቢ ስብሓነ ወተዓላ ነዚ ጅል እዚ ኣጥፊኡ ሓደሽቲ ጅል ከምጽእ ይኽእል፣ ንረቢ ዝፈትዉ መንገዲ ረቢ ዝሕዙ። እዚ ፍሉጥ እዩ። لذلك رب العالمين ኣብ ኣዱንያ ኩፋር ክሕዙ ደስ ኣይብሎን እዩ ክቡር ጎይታ። እዚ ንመቕጻዕቲ 100 ዓመት ካብኡ ንንዮ ከማን ኣይበዝሕን እዩ ኩሉ ሻዕ። لذلك ለብዘበን ጥራይ ዳርጋ በዚሑ እምበረይ ካብኡ ንንዮ ከምዚ ገይሮም ከብሉ ኣይክእሉን ነይሮም። ለብዘበን ላኪን በዚሑ። 100 ዓመት ዳርጋ ኣብ ሙሉእ ኣዱንያ እስልምና ደዒፉ ክንብል ንኽእል። ስለዚ እዚ ረብ العالمين ክብል እንከሎ ينصر من يشاء والله يؤيد بنصره من يشاء إن في ذلك لعبرة لأولي الأبصار። እዚ ንዓና ተመክሮ እዩ ክቡራት ኣሕዋትና፣ ወንዓና ትምህርቲ እዩ። ረቢ ስብሓነ ወተዓላ ንድላዩ ዓወት ይህብ፣ ንድላዩ ከዓ ዓወት ይኸልእ። ንምንታይ? እዚ እቲ ምቅያስ፣ እቲ ምዕያር፣ ምዕያር እንታይ ይበሃል? ያኒ እቲ ሲ ሕክማ ክትህቦ ከለኻ ወይ ፍርዲ ክትህቦ ከለኻ ክህልወካ ኣለዎ ቅድሚ ኩነት። ኣሃ፣ ምፀያ ሕጂ። ቅድሚ ኩነት ክህልወካ ኣለዎ፣ ሽሩጥ፣ ሽሩጥ ቅድሚ ኩነት። እዚአን፣ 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 እዚአን እንድሕር ተማሊእካ ረቢ ከዕውተካ እዩ። እዚአን፣ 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 እዚአን ካብኣተን እንድሕር ርኢኻ ዓወት የለን። لذلك ረቢ ስብሓነ ወተዓላ ይብል፣ إن تنصروا الله ينصركم ويثبت أقدامكم። إن تنصروا الله፣ ከመይ ጌርና ننصر الله رب العالمين ኢልካ፣ እቲ ነስር ናይ ረብ العالمين ኩሉ ሻዕ ንስኻ ኣብ መንገዲ ክቡር ጎይታ ክትጸንሕ ከለኻ፣ በቲ መጽሓፍ ቅዱስ ቁርኣን ከሪም ረቢ ዘውረደልካ ብኡ ክትሰርሕ እንከለኻ፣ ነቲ ትእዛዝ ናይ ረቢ ኣኽቢርካ ብኡ ክትከይድ እንከለኻ፣ ረቢ ድማ ስብሓነ ወተዓላ የንስረካ ወየዕውትካ ወዓድኻ የዕርየልካ ወጥጡሕ ናብራ ይሂበካ ወጥዑያት መራሕቲ ድማ የውርደልካ። ካብቲ መንገዱ ተሪሕካ ኸኒ፣ ካብ መንገዱ ተሪሕካ ኸዓ ሕማቕ መንግስቲ ይስልጠልካ፣ ወማይ ይኸልኣካ፣ ወሽሻይ ሪዝቂ ይኸልኣካ፣ والعياذ بالله ነንሕድሕድካ ከም ትበኣስ ይገብረካ፣ ነንሕድሕድካ ከም ትተሓሳሰድ ይገብረካ፣ ወቅሳነት ትስእን፣ ቅራር ትስእን። هذا هو. إن ربك لبالمرصاد. إن تكفروا فإن الله غني عنكم ولا يرضى لعباده الكفر وإن تشكروا يرضه لكم. ሪኢኻ? ሕጂ ፍልጥያ፣ ولو أن أهل القرى آمنوا واتقوا لكفرنا عنهم سيئاتهم. وضرب الله مثلا قرية كانت آمنة مطمئنة يأتيها رزقها رغدا من كل مكان فكفرت بأنعم الله فأذاقها الله لباس الجوع والخوف. እዚ ዘረባ እዚ ንምንታይ ደጋጊምና ንዛረቦ? እዚ ቀዋኒን ናይ ረብ العالمين ኮን ሕግታት ናይ ክቡር ጎይታ ኣብዚ ኮን እዚ ክቡር ፈጣሪ ዝፈጠሮ እዚ እዩ እቲ ዳእሽሙ ናቱ። እዚ ዓላ ሙስተዋ መንግስታት ወዓላ ሙስተዋ ቤተሰብ ወዓላ ሙስተዋ ኣፍራድ። ኩሉ ሻዕ ንስኻ ኣዱንያ ጸቢባትካ፣ ካብ ሽግር ናብ ሽግር፣ ካብ ጸበባ ናብ ጸበባ ክትከውን ከለኻ ተመልከት፣ እንታይ ጌርካ ኣለኻ? እንታይ ጌርካ ኣለኻ? ኣብ መንጎኻን ኣብ መንጎ ረብን እንታይ ጉድለት ጌርካ ኣለኻ? ዳሕራይ እምነት ናትካ ትፍትሽ። እምነተይ ጽቡቕ ኣሎ። ሰላት ናትካ ትፍትሽ። ሰላተይ ሕዚ ግድፍ ኮይኑ እሞ ስገድ፣ ስገድ። ሰላትካ ጽቡቕ ተኾይኑ፣ እቲ ትበልዖ ትሰትዮ ኸርአ። እወ፣ ሓራጣ ይበልዕ እየ። ሓራጣ ትበልዕ ተኾንካ እዚ ሙሽኪላ እዩ። يا أيها الذين آمنوا اتقوا الله وذروا ما بقي من الربا فإن لم تفعلوا فأذنوا بحرب من الله ورسوله። ምስ ረቢ ትዋጋእ ኣለኻ። ሓራጣ ዝበልዕ ምስ ረቢ ዋጋእ ኣሎ። ላ፣ ኣነ ሓራጣ ይበልዕን እየ። እሞ ምስ ወለድኻ ከመይ ኣለኻ? ኣይ፣ ምስ ወለደይ ደኣ ቀደም ዝተባኣስና ክንደይ ኣለኒ ካብ ዘይሪኦም፣ ክንደይ ዓመታት ኮይኑ። ኣደይ ኣይረኣኽዋን፣ ኣቦይ ኣይረኣኹ። ኣላህ፣ ከመይ ጌርካ ክትዕወት ምስ ኣቦኻን ምስ ኣዴኻን ተባኢስካ እንከለኻ? ከመይ ጌርካ ክትዕወት? لا يدخل الجنة قاطع رحم، تنزع الرحمة من قاطع رحم ኢሎምኻ ሰይድና ሙሓመድ ሰለላሁ ዐለይሂ ወሰለም። ጸወታ ኣይኮነን قاطع رحم። እሞ ደሓን፣ ኣልሓምዱሊላህ፣ ምስ ወለደይ ጽቡቕ ኣለኹ። ምስ ሰበይትኻ ከመይ ኣለኻ? ምስ ደቅኻ ከመይ ኣለኻ? ምስ ጎረባብትኻ? ኣማና ናይ ሰብ ከመይ ኣለኻ? እዚታት ኩሉ ሰብ ክሓስብ ኣለዎ። እዚታት على مستوى። لذلك رب العالمين ሽወያ የጽበልካ በዚ ፊልም ምእንቲ ናብ ረቢ ንኽትምለስ ክትፈልጥ። وما أصابتكم أو وما أصابكم من مصيبة فبما كسبت أيديكم ويعفو عن كثير። فبما كسبت أيدينا ክኸውን ከሎ ክንፈልጥ ኣለና። ዘንብታት ንሕና ዝገበርናዮ እንታይ እዩ? እዚአን፣ እዚአን፣ እዚአን ጌርና እምበኣር ተውባ ኢልና ኣለና። ሕራይ ከምቲ ሰይድና ኣብ በዓል ኣቦና ኣደም ኣብ ማዕስያ ምስ ወደቐ ተውባ በል ኢልዎ ክቡር ጎይታ፣ ተውባ ኢሉ። ዳሕራይ እንታይ ኢሉ? ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين። እዛ ዘረባ እዚኣ ብሰራሓ ብጣዕሚ ጥዕምቲ ዘረባ እያ። እዚኣ ክሳዕ ንመውት ክንደጋግማ ግብኣና። لأن ንሕና፣ ያኒ፣ ሰብ ዘንቢ ኢና። ኩሉ ሻዕ ኣብ ዘንቢ ንወድቕ። ኩሉ ሻዕ ሰብ ኣብ ዘንቢ ዝወድቕ ድማ እንታይ የብዝሕ? እስትግፋር ወተውባ። ولذلك ሰይድና መሓመድ ዓለይሂ ሰላም ኣብ ሓደ መጅልስ 70 መራ ተውባ ይብል። رب اغفر لي وتب علي إنك أنت التواب الرحيم። 70 መራ። أستغفر الله، أتوب إليه، أستغفر الله። 70 መራ ኣብ ሓደ መጅልስ። ክንደይ መጃልስ ኮፍ ክብሉ ከለዉ ተመልከት፣ ክንደይ 70 መራ ገይሮም ኣለዉ። ስለዚ ትማሊ ብጣዕሚ ተሓጒስና። ፈተውቲ ኩዕሶ ስለ ዝኾና ኣይኮናን፣ ላኪን ጸላእቲ ናይ ፍራንሳ ስለ ዝኾና፣ ረቢ ኣየሐጉሶም ኣዱንያን ኣኺራን ኢልና፣ ኤህ ኢልና ረጊምናዮም ኢና። እዚኣቶም ጸላእቲ ናይ እስልምና፣ ጸላእቲ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ስለ ዝኾኑ፣ ኣልሓምዱሊላህ፣ እንኳዕ ረቢሲ ነታ ገጹ ማክሮን ዝበሃል እንኳዕ ኣጸለማ። እንኳዕ ኣጸለማ። ጸባ ሰቲና ሓዲርና ንብለኩም። ኣልሓምዱሊላህ ረብል ዓለሚን። ካብዚ ዝተረፈ ኣብቲ ትሕዝቶና ክንኣቱ። ሎማዓንቲ ብዛዕባ፣ ብሰራሓ፣ ያኒ፣ እንድዒ፣ ሙናስብ ድዩ غير ሙናስብ፣ ላኪን ብዛዕባ حزنه صلى الله عليه وسلم ክንዛረብ ኢና። ብጣዕሚ፣ ያኒ፣ ሎሚ ክንሕጎስ እዩ ዝግብኣና። እስከ ንግደፋ፣ ንብዘበን እታ ሓንቲ ሰሙን ትመጽእ ዘላ ብዛዕባ ናይ ሑዝኒ ነቢ ዓለይሂ ሰላቱ ወሰላም ክንዛረብ። ሎሚ ንሕና ተሓጒስና ኢና ዘለና። ወብዙሕ ነገራት ዘሐጉሶም ሰይድና መሓመድ ዓለይሂ ሰላቱ ወሰላም ኣሕሊፍና። ትማሊ ይሰምዕ ነይረ ናይ ሼክ ዶክተር ራግብ ኣስፋሃኒ ይብል ነይሩ፣ ተፍሲር ናይ قوله سبحانه وتعالى: كم من فئة قليلة غلبت فئة كثيرة بإذن الله። እዛ ኣያ እዚኣ كم من فئة قليلة ኢልካ في ቋንቋ ዓረብኛ كم إذا دخلت في الجملة تفيد الكثرة ኢልካ። كم من فئة قليلة غلبت فئة كثيرة بإذن الله። ርኢኻ? ሕጂ፣ كم من فئة قليلة፣ ሕና ክንንብቦ ከለና፣ ንብል ነይራ፣ كم من فئة قليلة፣ ያኒ ውሑዳት ሰባት እዮም። ኣብ መንጎ ብዙሓት ሰባት ብዙሓት ክራኸቡ እንከለዉ፣ እቶም፣ ያኒ ብዙሓት ንሳቶም እዮም ዝስዕሩ። ብብውሑድ ግዜ ኸዓ እቶም ውሑዳት ሰባት ከዓ ክስዕሩ ክእሉ፣ ወላኪን ብሓገዝ ናይ ረቢ። ሕጂ لأول وهلة ክተንብባ ከለኻ ብብዝሒ ግዜ እቶም ብዙሓት ነቶም ውሑዳት ይስዕሩ። እዚ እቲ መንጠቅ ሓንጎል ዝቕበሎ። ንምንታይ ተሳዒርኩም? ንሕና ውሑዳት ነርና፣ ንሳቶም ብዙሓት ነይሮም። الكثرة تغلب الشجاعة እብሉኻ። فعلا ቆራፃት ሰብ ነይሮም ምሳና፣ ላኪን 300 ኣብ ቅድሚ 1000 ከመይ ጌርና ክንስዕር ክንብል እብለካ። ላኪን እዛ ኣያ እዚኣ ትነግረካ፣ እቶም ውሑዳት ብብዝሒ ግዜ ነቶም ብዙሓት ይስዕሩ፣ ወላኪን ብኢዝኒላህ፣ ብፍቓድ ናይ ረቢ። ኢዘን ብፍቓድ ናይ ረቢ ክመጽእ እንከሎ፣ እቶም ውሑዳት ነቶም ብዙሓት ይስዕሩ። ተመልኪትኩም? ሕጂ كم من فئة قليلة غلبت فئة كثيرة بإذن الله ረቢ ክብል ከሎ፣ كم هنا ኢልካ تفيد الكثرة، تفيد الكثرة، يعني ብዝሒ ሰብ ተብዝሕ። ሕጂ ንርኣይ፣ ብዙሓት ድዮም እዚ ነገር እዚ ወላ ውሑዳት? ካብ ዘበን ሙሳ ዓለይሂ ሰላም ኣትሒዝካ ኩሉ ሻዕ ኣስላም ክዋግኡ እንከለዉ ضد كفار፣ ضد كفار፣ ድሕሪ ረቦም ተወኪሎም ረቢ ስብሓነሁ ወተዓላ የስዕሮም ወዓወት ይህቦም። ፈበዓል ሰይድና ዳውድ وقتل داود جالوت ክብለካ ከሎ ውሑዳት እዮም ነይሮም። يا قوم ادخلوا الأرض المقدسة التي كتب الله لكم ولا ترتدوا على أدباركم فتنقلبوا خاسرين. قال رجلان من الذين يخافون أنعم الله عليهم ادخلوا عليهم الباب فإذا دخلتموه فإنكم غالبون. ኣብዚ ውግእ እዚ ክካየድ እንከሎ እቶም ኩፋር ብብዝሒ ነይሮም፣ እቶም ኣስላም ውሑዳት እዮም ነይሮም። ወላኪን ረቢ ስብሓነሁ ወተዓላ ኢልካ كم من فئة قليلة غلبت فئة كثيرة بإذن الله والله مع الصابرين ኢልካ። ፈቶም ፊኣ ሙእሚና ሳቢራ ሙሕተሲባ ክኾኑ ከለዎም ኩሉ ሻዕ ረቢ ስብሓነሁ ወተዓላ የዕውቶም። ብዘበን ሰይድና መሓመድ ሰለላሁ ዐለይሂ ወሰለም ፊ በድር 314 ሰባት እዮም ነይሮም። በዓል ሰሓባ ወበዓል ሰይድና መሓመድ ዓለይሂ ሰላቱ ወሰላም። ኩፋር ቁረይሽ እዮም ነይሮም 1000 ሰብ። 1000 ኣብ ቅድሚ 313። መን ስዒሩ? እቶም 314 ዝነበሩ ንሳቶም ስዒሮም ብኣንጻር ኩፋር ቁረይሽ 1000 ሰብ ዝነበሩ። كم من فئة قليلة غلبت فئة كثيرة بإذن الله። ሪኢኻ? ምስ ረቢ ኩሉ ሰዓት ክትከውን ከለኻ ረቢ ስብሓነሁ ወተዓላ ምሳኻ ኣሎ። እወ። ኣብ ኣሕዛብ፣ غزوة الأحزاب፣ غزوة الأحزاب፣ በዓል ሰይድና መሓመድ ሰለላሁ ዐለይሂ ወሰለም 3000 ጥራይ ነይሮም። በዓል ኩፋር ቁረይሽ 10,000 ነይሮም። መን ስዒሩ? በዓል ሰይድና መሓመድ ሰለላሁ ዐለይሂ ወሰለም። كم من فئة قليلة غلبت فئة كثيرة بإذن الله። ተመልኪትኩም? በዓል ሰይድና መሓመድ ዓለይሂ ሰላቱ ወሰላም 3000 ክነብሩ እንከለዉ፣ በዓል እዚኣቶም በዓል ኩፋር ቁረይሽ 10,000 እሞ ኩለን ቀባኢል ገፈፈፍ ኢለን ክመጻ እንከለዋ፣ ረቢ ስብሓነሁ ወተዓላ ብፍቓዱ በዓል ሰይድና መሓመድ ዓለይሂ ሰላቱ ወሰላም ስዒሮም። ኢዘን ረቢ ስብሓነሁ ወተዓላ ኣሎ፣ ወሪኤና ኣሎ። ምስኡ እንድሕር ኮይንና፣ ትእዛዙ እንድሕር ፈጺምና፣ ምስኡ ክሕግዘና ክእል፣ ካብ መንገዱ ረቢ ኣይርሕቐና። ኣላሁመ ኣሚን። ኣብ መንገዱ ርሕቕ ተይልና ኸ፣ ያ ኣላህ፣ ከምቲ እተረኸበ ርኤ ኣብ ገዝወት ኡሑድ ኢልካ፣ والله يؤيد بنصره من يشاء። ተሳዒሮም በዓል ሰይድና መሓመድ ሰለላሁ ዐለይሂ ወሰለም። ኣብ ገዝወት ሑነይን ሰሓባ ደስ ኢልዎም ቁጽሪ ናቶም፣ ለኣኑ 12,000 በጺሖም። ወጸላኢኦም ካብኣቶም ቁሩብ ውሕድ ይብል ነይሩ። ዳሕራይ ኢሎም፣ والله لن نغلب اليوم من قلة። ላዕኒ ሎማዓንቲ በዚሕና ኣለና። ያ ሰላም። ሕጂ ረበል ዓለሚን ደርስ ንክህቦም፣ መቕጻዕቲ ንክህቦም፣ ካልኣይ መዓልቲ ንኸይደግምዋ እዛ ዘረባ እዚኣ፣ እቲ ዓወት ካብ ረቢ ብምዃኑ፣ በዚሕካ ውሒድካ ከም ደይ ምዃኑ፣ ንረቢ ስብሓነ ወተዓላ መንገዱ ሒዝካ ከም ምዃኑ ንኸረጋግጽ ኢልካ፣ ويوم حنين إذ أعجبتكم كثرتكم فلم تغن عنكم شيئا وضاقت عليكم الأرض بما رحبت ثم وليتم مدبرين። ኢዘን ንሕና ብቕልጽምና ኣይኮናን ንስዕር፣ ብሓይልና ኣይኮናን ንስዕር፣ እንታይ ደኣ ብሓገዝ ናይ ረቢ ስብሓነ ወተዓላ። لذلك لا حول ولا قوة إلا بالله ንብል። ረቢ ተሓጊዝና፣ ተሓጊዝና ረቢ ንሕገዝ፣ ተዓዊትና ረቢ ንዕወት። لذلك እዚ መጽናዕቲ እዚ ምስ ተማሃሩ፣ እዚ መቕጻዕቲ እዚ ወሲዶም ሰሓባ ምስ ፈለጡ፣ ካብ ኣነኞ እዛ ዘረባ እዚኣ ኣይተደገመትን። ካብታ ሙኻለፋ ዝገብርዋ ድማ ናይ ገዝወት ኡሑድ ካብ ኣነኞ ድማ በርዱ ኣይደገምዋን ክቡራት ሰሓባ። ሃከዛ ድማ ኣስላማይ ድሕር ሓንሳእ ተቐጺዑ ካልኣይ ግዜ ኣይቅጻዕን እዩ። لا يلدغ المؤمن من جحر مرتين። ሓንሳእ ረበል ዓለሚን وتوبوا إلى الله جميعا أيها المؤمنون لعلكم تفلحون ክብል ከሎ تبنا إلى الله ዝብል ኣስላማይ። وما كان قول المؤمنين إذا دعوا إلى الله ورسوله ليحكم بينهم إلا أن يقولوا سمعنا وأطعنا። شفتم كيف ክቡራት ሰማዕትና? ብድሕሪኡ እውን ኣብ ያኒ في غزوة تبوك፣ غزوة تبوك ክንደይ ነይሮም ኣስላም? 30,000፣ 30,000 ነይሮም። ክንደይ ነይሮም ክስታን ኩፋር ቁረይሽ? ካብ 100,000 ንላዕሊ ነይሮም። وغزوة تبوك፣ غزوة تبوك፣ غزوة مؤتة፣ غزوة مؤتة እውን ክትከውን ትኽእል እያ። ፈተመልከት غزوة تبوك፣ غزوة مؤتة ኣብ ተቡክ ተኻየደ ብኣንጻር ናይ ኩፋር እዚኣቶም ክስታን ሩም ማለት እዩ። 100,000 ወዝያዳ ነይሮም። ወበዓል ሰሓባ ኸዓ 30,000 ጥራይ እዮም ነይሮም። 30,000 ኣብ ቅድሚ 100,000 ውሑዳት ክብለካ ክእል። ወላኪን ረቢ ስብሓነ ወተዓላ ካብ ሃዚማ ኣድሒንዎም ብኻልድ ብን ወሊድ ከብሉ ከኣሉ ማለት እዮም። እዚ كم من فئة قليلة، كم من فئة قليلة غلبت فئة كثيرة بإذن الله። እወ፣ 30,000 ኢለኩም ነይረ፣ 30,000 ኣይኮነን፣ 3,000 ጥራይ እዮም ነይሮም። እዚኣ ከዲለ ኣትየ፣ 3,000 ኣብ ቅድሚ 100,000። 3,000 ኣብ ቅድሚ 100,000 ክኸውን ከሎሲ ከመይ ክኸውን ማለት እዩ? ብጣዕሚ የገርመካ እዩ። ፍዕለን እዚ ነገር እዚ ክቡራት ሰማዕትና፣ ውሑዳት ክኾኑ ከለዉ ሰሓባ 3,000 ኣብ ቅድሚ ብዙሕ ክኸውን ከሎ ከመይ ገይሮም ስዒሮም ክትብል ከለኻ ረቢ ስብሓነ ወተዓላ ኣንሲርዎም ማለት እዩ። ረቢ ይብል፣ فلم تقتلوهم ولكن الله قتلهم وما رميت إذ رميت ولكن الله رمى، ولكن الله رمى። ፈክቡራት ሰማዕትና፣ ረቢ የሐጉሰና ወየሐጉስኩም። እምበኣር ኩሉ ሻዕ ኣብ መንገዲ ረቢ እንድሕር ጸኒሕና ንሕና ሕጉሳት ኢና። ካብ መንገዲ ረቢ እንድሕር ፍንትት ኢልና፣ ሓዘንን በላእን ሽግርን ይኣትወና ማለት እዩ። ሊዛሊክ ንረቢ ስብሓነ ወተዓላ ንልምኖ ኣብ መንገዱ ከጽንሓና ኩሉ ሻዕ። ትሕዝቶና ብዛዕባ ሓዘን ናይ ሰይድና መሓመድ ሰለላሁ ዐለይሂ ወሰለም ከመይ ገይሮም ይሓዝኑ ነይሮም፣ እንታይ ከ የሕዝኖም ነይሩ ብዝብል ሕቶ ኣጅልና ኢና ንብል ዘሎ ግዜ እንሻ ኣላህ። ሎሚ ንሕና ተሓጒስና ስለ ዘለና በዚ ዓወት እዚ ረቢ ስብሓነ ወተዓላ ድዓወተና። ነዞም ፈራንሳ ዝበሃሉ ሰባት ረቢ ስብሓነሁ ወተዓላ እንኳዕ ዓወት ኣይሃቦም። እዚ እዩ ንዓና ታሕጓስ ናህና። በዚ ምኽንያት እዚ ሎማዓንቲ ዘረባይ ብኸምዚ ክዓጹ እየ። ረቢ ኩሉ ሻዕ መንገዱ ኣብ መንገዱ ረቢ የጽንሓና ስብሓነሁ ወተዓላ። ወእቲ ኣገባብ ናይ ዓወት ከይዓጸኹ ከለኹ ዘረባይ ክዝክር ይደሊ። ረቢ ስብሓነሁ ወተዓላ ኣብ ክቡር ቁርኣኑ ዘኻኺርና እዩ፣ ንመዘኻኸሪ ነጋጋሚ ኩሉ ሻዕ ንነግረኩም ኢና። ላኪን ረቢ ይብል፣ الذين إن مكناهم في الأرض أقاموا الصلاة وآتوا الزكاة وأمروا بالمعروف ونهوا عن المنكر። እዛ እዚኣ ኣርባዕተ ነገራት ነግረና፣ ከተዕውተካ ትኽእል ኩሉ ሻዕ ዕዉት ክትከውን፣ ኣብ ዓድኻ፣ ኣብ መንግስትኻ፣ መራሒ መንግስቲ ትኾንካ፣ ነዚኣተን ተሰሪሕካ ትዕወት። ንስኻ ኣብ ስራሕካ ረኢስ እንተ ደኣ ኾንካ፣ ኩሉ ሻዕ በዚአን ተሰሪሕካ ረቢ የዕውተካ። ኣብ ገዛኻ በዚአን ተሰሪሕካ ኸኣ ረቢ የዕውተካ፣ ዕዉት ኩሉ ሻዕ ትኸውን። الذين إن مكناهم في الأرض أقاموا الصلاة፣ ሰላት፣ وآتوا الزكاة፣ ዘካ ምሃብ። ዘካ ኸኣ ክልተ ወገን ተፍሲሩ፣ ሓደ ወገን ዘካት ማልካ ተውጽእ፣ በቲ ሓደ ወገን ከኣ ነቲ ነብስኻ ኩሉ ሻዕ ካብ ሕማቕ ነገራት ተጽርዮ። أقاموا الصلاة وأمروا بالمعروف፣ ኩሉ ሻዕ ሕማቕ ጽቡቕ ነገር ተሪኢኻ ትእዝዝ፣ ونهوا عن المنكر፣ ሕማቕ ተሪኢኻ ድማ ተብል፣ ተልግስ። ኣብ ሱረት ኑር ድማ ረቢ ስብሓነሁ ወተዓላ ይብል፣ وعد الله الذين آمنوا منكم وعملوا الصالحات ليستخلفنهم في الأرض كما استخلف الذين من قبلهم وليمكنن لهم دينهم الذي ارتضى لهم وليبدلنهم من بعد خوفهم أمنا يعبدونني لا يشركون بي شيئا። ካብዛ ኣያ እዚኣ ድማ እዚ ኩሉ ነገራት ረቢ ዝነገረና ብሻራት ረአ። يعني وعد الله الذين آمنوا منكم وعملوا الصالحات ليستخلفنهم፣ استخلاف፣ ሱልጣን ምሃብ፣ كما استخلف وليمكنن لهم دينهم الذي ارتضى لهم፣ ነቲ ዲን እስልም ከዓ ረቢ ስብሓነሁ ወተዓላ የትሮ። ድሕሪ وليبدلنهم من بعد خوفهم أمنا፣ ነቲ ፍርሒ ኩሉ ሻዕ ውግእ፣ ካብ ውግእ ናብ ውግእ ዘለና ኣብ ዓድና በላእ ወሪድና ዘሎ፣ ነዚ ረቢ ስብሓነሁ ወተዓላ የልዕለልና። وليبدلنهم من بعد خوفهم أمنا። ኣምን ድማ እንድሕር መጺኡ ምሳኻ ሽሻይ ሪዝቂ እዩ ዝመጽእ ኩሉ ሻዕ ፍሉጥ እዩ። እንታይ إيش المطلوب? እንታይ የድሊ ካባና? يعبدونني لا يشركون بي شيئا። ጀር ተመልከት፣ እዘን ሓሙሽተ ነገራት ማለት እየን። ቀዳማይ ነገር يعبدونني፣ እምነትካ ኣብ ናይ ረቢ ክኸውን ኣለዎ። ብጀካ ንረቢ ስብሓነሁ ወተዓላ ኣምልኾትካ፣ ኢማንካ፣ ተኣሽሙኻ፣ ሰላትካ፣ ዘካትካ፣ ብጀካ ንዑ ካልእ ክኸውን የብሉን። ሓደ በል። ካልኣይ ሰላትካ፣ ራብዓይ ዘካት ናትካ፣ ሓምሻይ ጽቡቕ ኩሉ ሻዕ ተብል፣ እዚ ራብዓይ ጽቡቕ ኩሉ ሻዕ ትእዝዝ፣ ሓምሻይ ካብ ሕማቕ ነገር ከኣ ትኽልክል። እዘን ሓሙሽተ እዚኣተን ድሕር ጌርካየን ኣብ ዝኾነ ቦታ ንስኻ ኩሉ ሻዕ ዕዉት ኢኻ ብረቢ ስብሓነ ወተዓላ። እዚ ከኣ ዝበልናዮ كم من فئة قليلة غلبت فئة كثيرة بإذن الله። በዘን ሓሙሽተ እዚኣተን ትዕወት። ካብዚአን ፍንትን ተይልካ እምነት ድሕር ፍንትን ተይሉ ኣብ ሽርክን ኣብ ጎነን ተወዲቕካ ትወድቕ ማለት እዩ። ረቢ የንስረካን እዩ። ሕማቕ እንዳታ እዚ ሰላትካ ሰብ ድሕር ዘይትሰግድ ተኾንካ፣ ወቲ ዘካ ናይ ማል ገንዘብ ዝሃበካ ድሕር ዘይተውፅእ ተኾንካ፣ ረበል ዓለሚን ሕማቕ መንግስቲ ስልጠልካ። ድሕር ሕማቕ እንዳተገበረ ዘይትዛረብ ተኾንካ፣ ሕማቕ እንዳረኣኻ፣ ሕማቕ እንዳረኣኻ፣ ሕማቕ እንዳሰማዕካ፣ ድሕር ሙንከር እዩ ዘይትብል ተኾንካ፣ ረበል ዓለሚን ሕማቕ ስልጠልካ። ንጽቡቕ ንክትገብር ድማ እንድሕር ዘይትእዝዝ ተኾንካ፣ ረቢ ድማ ይስልጠልካ። ርኢኹም? እዚአን ሓሙሽተ እዚኣተን ሕፈዝወን። እምነትን፣ ሰላት፣ ዘካት፣ أمر بالمعروف، نهي عن المنكر። السلام عليكم ورحمة الله።